سلام ز خبر كنت خاتتلتي از مدب كمي تخونو نلومي حدا حتس ارز بلا مبرهي خهب دليل اللخو فلاي عبزي ناي سماي تيفي مزي ناي ارتراني توبيان ويدما ناي تغراي كونا تاتت حايزو ز اربا مدب حدا حدا ارتراويان ناي تغراي دقاف خنك اخا تقرب ناي تغراي تحلاغ اخا تغراي تغريني اخا يا በቃ ናይ ትግራይ ወይ ትግራዋይ ኢኻ ዝብሉ ነገራት ብብዝሒ ሰሚዐ ማለት እዩ ብጣዕሚ ከዓ ደስ ይብለኒ ማለት እዩ ኣነ ንህዝቢ ትግራይ እንተተሓሊቐ ኣነ ዘይተሓለቕኩሉ ንህዝቢ ትግራይ መን እዩ ክሕለቐሉ ማለት እዩ ኣነ ኤርትራዊ እየ ንህዝቢ ትግራይ ዘፍቅር ኤርትራዊ እየ ማለት እዩ ፅልእ ዝበሃል ብዛዕባ ህዝቢ ትግራይ የብለይን ማለት እዩ ፍቅሪ እንተዘይኮይኑ ከም ናይ ክርስቶስ ውሉድ ድማ ከፍቅር የተፀዊዐ እቲ ኣብ ኤርትራ ድማ ብፍላይ ብዙሓት ኤርትራውያን ኣብ ልዕሊ ህዝቢ ትግራይ ዘሎ ፅልኢ ስለ ዝፈልጦ ከዓ ብቀረባ ማለት እዩ እቲ ናተይ ዝዓብየ ተልእኾ ነዚ ፅልኢ እዚ ንምፍራስ እዩ ማለት እዩ ሕጂ እዚ ዘይወሓጠልኩም እንተኮይኑ ኣብ ፅልኢ ክትነብሩ ትደልዩ እንተደኣ ሃሊኹም ኣይጥዕመኩምኒ ማለት እዩ ናተይ መልእኽቲ ብዛዕባ ህዝቢ ትግራይ ፍቕሪ ክሰብኽ እየ ማለት እዩ ከም ኤርትራዊ ነጊረኩም እዩ ኣነ ኤርትራዊ እየ ማለት እዩ ትግራዋይ ተዝኸውን ደስ እንዳበለኒ ኣነ ትግራዋ እየ ምበልኩም ተዝኸውን ነይረ ማለት እዩ ደስ እንዳበለኒ ተዛረብኩ ልዕሊ ኩሉ ኣነ ሰሚያዊ ዜጋ እየ ብዙሕ እዚ ናይ ምድሪ መንነተይ እውን ዘተሓሳስበኒ ይኮነን ኤርትራዊ ምዃነይ ልዕሊ ኩሉ ኣነ ሰሚያዊ ዜጋ እየ ማለት እዩ ንዝኾነ ይኹን ሰብ ከም እግዚኣብሔር ከም ዝጥሙት እየ ዝጥምት ማለት እዩ ስለዚ ፅልኢ ዝበሃል ኣብ ልዕሊ የለን ግን ከም ኤርትራዊ መጠን ብፍላይ ልዕሊ ኩሉ ዘተሓሳስበኒ ኣብ ልዕሊ ተጋሩ ፅልኢ ብድዕ ስለ ዘሎ እዚ ብድዕ እዚ ከዓ ስጋዕ ሕጂ ብገለ ኤርትራውያን ይቕፅል ስለ ዘሎ ክደግሞ ዝሕፍር ዘረባታት ማለት እዩ ኣነ ከም ኤርትራዊ ብፍላይ ብዙሓት ኤርትራውያን ድማ ለባማት ወረጃታት ስለ ዘለዉ እቶም ውሑዳት ከምዚ ዓይነት ዝገብሩ ሰባት ብፍላይ ኣብ ሶሻል ሚድያ ከዓ ስለ ዝስምዑ ነቶም መብዛሕትና ኤርትራውያን ስምና ክብልልዎ ይኽእሉ እዮም ማለት እዩ ሕጂ ኣነ ኣክቲቪስት ይኮንኩን ናይ እግዚኣብሔር ኣገልጋሊ እየ ናይ እግዚኣብሔር ኣገልጋሊ ኮይነ ከዓ ኣብ ሜድያ እየ ዝነጥፍ ዘለኹ ማለት እዩ ሕጂ ክልተ እዩ ኣብ ቸርች ጥራሕ ኣይኮንኩ ዘለኹም ሜድያ ሜድያ ከዓ ናይ ገዛ ርእሱ ፅልዋ ኣለዎ ማለት እዩ ሕጂ ከምቲ ደጋጊመ ዝብሎ ብዛዕባ ኩናት ትግራይ ብዙሕ መልእኽቲ እግዚኣብሔር ዝሓበኒ ኣቕሪበ እየ ደጊምኩም ስምዕዎ ኣብኡ ቴድሮስ ከምዚ ዝኣመሰለ ጌጋ መልእኽቲ ትንቢታዊ መልእኽቲ ኣብ መሓላለፍካ ትብሉ እንተደ ኮንኩም ንቐፉኒ ማለት እዩ ኩሉ 100% እዩ ተፈፂሙ ማለት እዩ እንታይ ይግበር ከም ዘሎካ ማንም ሰብ ዘይፈልጦ ኣነ ይፈልጠ እንታይ ከም ዝኸውን ከዓ ኩሉ እየ ዝፈልጥ ማለት እዩ ብሕጂ እውን ዝመፅእ ማለት እዩ ሕጂ ክሪኦ ከለኹት ናይ ገለ መራሕቲ ዑረት ክርኢ ከለኹ ልክዕ እቲ ናይ ሓደ ፖለቲካዊ መራሒ ኣጠማምታ ዘሎ ኣነ ካብ ፖለቲካ የመፅ ባክግራውንድ ናተይ ፖለቲካል ሳይንስ የፅኒዐ ንፖለቲካ ፈንፊነ ኤ ከዓ ናብ ጎይታ መፅ ማለት ንኩሉ ጠንጢነ ኣብ ቸርች ምስ መፀኹ ድማ ፖለቲከኛታት ኣብኡ ፀኒሖምኒ ማለት ነቲ ጠንጢነ እየ ዝመፀኹ ካድርታት ፀኒሖምኒ ማለት ብካልእ ኣዘራርባ ክሪኦ ከለኹ ግን ፖለቲካ ኩሉ ግዜ ውልቃዊ ሰብ ስለምንታይ ከምዚ ሓሲቡ ክትብል ኣይትኽእልኒ ኢኻ ቁሩብ ዝናትና ዘይነብሩ ዝገብሮ እንታይ እዩ ፖለቲካ እውን ኣይኮነን ዝናትና ምንም መዛረብ እውን የብሉን ኣፍካ ክትከፍተሉ ትኽእል ነገር እውን ኣይኮነን ማለት እዩ ፍልይ ዝበለ ነገር እዩ ማለት እዩ በር ከምዚ ንነብረሉ ዓዲ ምዕቡል እተ ኮይኑ ሲቪላይዝ እንተ ኮይኑ ተዛሪብካ ተኻቲዕካ ተማዊትካ እውን ሓደ ርጡም ነገር ክትገብር ትኽእል ኢኻ ማለት እዩ እዝናትና ግን ክትዛረብ ኣይትኽእልኒ ኢኻ በቃ እቲ ሰብ እውን ሕብረተሰብና ተሃሲ እዩ በተሓሳስባ ማለት እዩ ናይ ትምህርቲ ዕድል ዝተነፍገ ሕብረተሰብ እዩ ብውሑድ ንሕናይ ንዓድለኛታት ቁርብቲ ናይ ትምህርቲ ዕድል ረኺብና ማለት እዩ ኣብ ግዜና ዝነበሩ ናይ ዩኒቨርሲቲ ትምህርቲ ክንምሃር ዕድል ረኺብና ብድሕሪና ግን ብጣዕሚ ዝተሃሰየ ወለዶ እዩ ማለት እዩ ዘሎ እጂ እዚ ከዓ ክብደት ኣለዎ ማለት እዩ ከም ፆር ኮይኑ ይስምዓኒ ንህዝበይ ከነቅሕ በቲ ቃል ኣምላኽ ጥራሕ ደይኮነ ከምኡ ድማ እቲ ኣብቲ ማሕበራዊ ጉዳይ ዘሎ ፅልኢ ድማ እዚ ፅልኢ እዚ ክፈርስ ክኽእል ኣለዎ ምክንያቱ ንሪኢ ኣለና ውፅኢቱ ከዓ ካብ ጀነሬሽን ንጀነሬሽን እናቐፀለ ዝኸይደሎ ሞት እዚ ከዓ ድሕሪ 100 ዓመት ክቕፅል ሕጂ እዚ ሕጂ ድፈስስ ደሎ ደም ዘይረኣዮም ሰባት ኣለዎ በቃ እንታይ ሳዕብን ከም ዘለዎ ጥራሕ ፀላኢ ኢሎም ዝሓስብዎ ይጠፍእ ከም ዘሎ ነቲ ፀላኢ ንኸጥፍእ ክንደይ ኤርትራዊ ይጠፍእ ከም ደሎ ምንም ዘይስምዖም ሰባት ኣሎ በቃ ኣብ እምሮኦም ሲ እታ በቃ ብፕሮፓጋንዳ ዝተሰኣለት ኤርትራ ብፕሮፓጋንዳ ድማ ፀላእ ተባሂሉ ዝተቐመጠሎ ወያነ እቲ ጉዳይ ግን ናይ ወያነ ናይ ሻዕብያ ኣይኮነን እቲ ህዝቢ እኳ እዩ ዝጠፍእ እቶም መራሕቲ ሲ ሓንቲ ኣይኮኑን እዮም ንፁፍ ሰብ እዩ ዝጠፍእ ማለት እዩ ሕጂ በዚ እያ ንከዓ ኩሉ ግዜ እውዩ ዝብል ዘለኹ ማለት እዩ በዚ እየ ከዓ ኩሉ ግዜ ዘልቅስ ደሎ ኩሉ ግዜ ህዝቢ ትግራይ ብፍላይ ጭፍጨፍ ኣሎ እዚ ኩሉ ሰብ ዝርኦ ዘሎ እዩ ብ360 ዲግሪ ተኸቢቡ ማለት እዩ ኣነ ስለ ህዝቢ ትግራይ እንትዳ ተዛሪበ እቲ ዘሎ ሓቂ ዝዛረብ ዘለኹ ማለት እዩ እጂ ንገሊኹም ዘይክምእማኣኩም ይኽእል እዩ ወል እቲ ሓቂ ግን ንስ እዩ ማለት እዩ ኣባይታ ዘሎ ህዝቢ ትግራይ ይበክሎ ብሰማይ ብመሬት
بخلو بك حوي خوين ودلو هزب تقرأي بتأميت بتأييت بخلو يزود دلو نهزب تقرأي ترح زيكونا هزبي ارتراخ بمولو خاب قوزو تتقفي فخا يتأنت يتفعلو زقادة دخا نهزب ارتراخ زقو يلو زي بلو مالتيو عويلو زبخيلو زي بلو خا نهزب ارتراخ زقادة دا مالتيو حجي انا نهزب تقرأي نهزب ارتراخ تصبو ازم النسب يعني كم إيرتراو متان لعلو خلو أب إيرترا سلام كلو تخينو أب قربيتي سلام كلو لو قربيتنا خا تقرأي كال قربيتي بلنا بفلاي تخبسا مالتي ببحر تخيدكا رشايدا وي كال بيهراتي خا تركب من سعود عرب ويحدو تدوه ببدلو حاو نعوز مسل هزبقن أب شقر كفي إيوكوا هادي موس نابي إني تقرأي وصعوك أمنيرو مالتي لعل ميت شيح إحواتنا إيرترا أنا بتقرأي منيرو سلازي إزيت هزب سلازي هزب زيت أبو أمامنا يتبو محسابسي نمنتاي قبان دخو نمنتاي كم حما زوس سلام انتينا ابسل اي ننبر زلنا احواتي بجهم بزعبا هزب تقرأي مزراب مالت بزعبا بوليتيكا مزراب مالت هايكونا ناي هزب تقرأي تبق محساب مالت ناي هزب ارتا تبق محساب مالت مانياتو قربيتين تقاسينا انا خمز قصن فلد هزب ارتا تتوقو تيتو تقرأي زعترول اب تقرأي سلام تخينو اب تقرأي كيدو تواقي ازموت ارتراوي اللان مالت احنا سلام يخون سلا زبلنا ونرزي واتأسل استزارب كوزخون سلام يلا كنت قلت راح يزلن كل كزيز بلوسي تقلوت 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 يزاد اللي مالا بلعلو خلو كنكا نتوام تقل إيزي صوفكو خا تزاري منا عاوي لنا دما فقر بمسبخ نزارو بقوم كان فرصر لنا مالتي مانيتون السوم تراح تراد سمع وخينو وابي اللوداتهم كالت يرترامين زبلون كلي مالتي حالا خب تقراوي كومنت تصحفو تصحفوني لن كريو خلوها بزح تقراوي تخاتت هالون زلن وحيني سمعني مهنيتهم تفلتو ومزحتهم تقارو تخطلتي أرتروكسيا وانجيل زعاتو بوتايكون انت قرايكم تفلتو سلزي تناتي تصنعات دماء تقارو وانجيل كواتو حميناتي حررتان تصنع كدحني مهنيتو زخولو ابزخينات زتقف دارلو ابتقرا نفسي ولي زعاتو زخولو كاب ارتراون نبزخينات ووسيدو አፍትግራይ ዘአትደለ ድማ ናፍሲ ወላአትሎ ማለት በዚ ልብ ይቁሂ ማለት በዚ እዝበክ እንደገና ጽል እኽረ ኸለኹ ብፍላይ ድማ ካብ አመንቲ ኸ ቢሽም ሀገራውነት ተጎልቢቦም ድማ ኣብ ልዕሊ ህዝብ ትግራይ ጽል ኢ ክነዝሑ ኸለዉ እዚ ብጣዕሚ ብጣዕሚ የውግሄኒ ማለት የውግሄኒን ዓይ ዝደለኹም በሉኒ ዋላ ሓንቲ ኣይገድስኒ ምንም ትውስኽለይን ተውርለይ ነገር የለን ምንም ኣይኮነን ንዓይ ትግራዋይ ምባል ፀርፊ ይኮነን ዓጋ ምባል ፀርፊ ይኮነን ምንም ኣይኮነን ልዕሊ ኩሉ እቲ ኣብ ልብና ዘሎ ናይ ፀልእ መጋረጃ ግን ክቕንጠጥ ኣለዎ ማለት እዩ ቴድሮስ ንክስቶ ከምዚ ጌርካ ነዚ ዓሌት እዚ ከምዚ ኢልካ ፀሊእ ኢኻ ኢልኩም ግን ክተምፁ ትኽእሉ ኢኹም ብፍፁም ጽልእ ዝበሃል ካብ ኣፈ ኣይወፀን ንህዝቢ ትግራይ ተሓሊእካ ንህዝቢ ትግራይ ከምዚ ኢልካ ግን ኣምላኽ መስገን እግዚኣብሔር ዝፈትዮ እየ ገይረ ስለዚ እቲ ኣጠማምታና ክፍወስ ኣሎ ክርስቶስ ንህዝቢ ትግራይ ሞይቱ እዩ ንህዝቢ ኤርትራ ሞይቱ እዩ ወገነኛ ኣይትኾን ኣይትብሉ ኩናት ኣብ ትግራይ ድኹም ዶ ኣብ ትግራይ እዩ እዚ ኩሉ ህልቂት ዝግበር ዘሎ ስለዚ ኣብ ትግራይ ሰላም ክኸውን ህዝቢ ትግራይ ይኸፍአሎ ህዝቢ ትግራይ ኣብ ሕማቅ ኩነታት ኣሎ ኢልካ ምዝራብ እምበር ኣሕዋተይ ነቲ ባይታ ዘሎ ሓቅን ክውንነትን ምዝራብ እምበር ናይ ወገንነት ናይ ዓሌት ናይ ገለን ኣይኮነን ስለዚ ፕሊስ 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 ኣጠማምታኹም ይስተኻኸል ክብለኩም ይፈቱ ኣምላኽ ይባርኽኩም ወገንተኛታት ኣይንኹን ኣነ ኤርትራዊ ኮይነ ንተጋሩ ከፍቅር ከለኹ ፀላእተይ ዘፍቅር ዘለኹ ነቶም ፀላእተይ ትብሎም ንዕመ ፍቅር ኣለኹ ስለዚ ከምቲ ጎይታ ዝኣዘዘኒ እየ ዝገብር ዘለኹ ፀላእትኩም ኣፍቆር ኢና ተ ንዝትእዛዝ ዝፍፅም ኣለኹ ንስኻትኩም ግን ስቲል ኣብ ፅልኢ ኣለኹም ነዚ ንስሓ ክተኣትብሉ ኣለኩም ማለት እዩ ኣነ ግን ፍቕሪ ይሰብኽ ኣለኹ ሰላም ይሰብኽ ኣለኹ ዕርቂ ከዓ ይሰብኽ ኣለኹ ህዝቢ ኤርትራ ሰላምን ቅሳነትን ክረክብ ብዓብዪ ድማ ዞባና ማለት እዩ ሰላምን ቅሳነትን ክረክብ እዚ ናይ ወትሮ ፀሎት ትምኒተይን ባሃገይን እዩ ኣይ ሆፕ መሊሰልኩም ክኸውን ተስፋ ይገብር ኩልኹም ግን ኣምላኽ ይባረኽኩም ኣሎ